طعنا هبلي كما يتصنح كبرات تملكتنا كاب DW International ዕለታዊ ዜና ሒዝና لكم قريبنا لنا ዜናታትና በዜና ዓወት ክንፍልም ጅግና ሰራዊት ትግራይ 30 መጋቢት 2013 ዓመተ ምህረት አብ ወረዳ ወጀራት ከባቢ ገረብ አገው በዝፈነዎ ደባይ መጥቃዕቲ ሓሙሽተ ወታደራዊ መኻይን ዝጻዕነኦ ሰራዊትን አጽዋርን በቦምባ ተባሪዐን ኣብቲ መጥቃዕቲ ወታደራዊ መራሕቲ ሓዊሱም አስታት 200 ወታደራት ፋሽስት አብይ አህመድ ካብ ጥቅሙ ወጻ ከም ዝኾኑ ንምፍላጥ ተኻኢሎም ዝርዝር ሓበሬታ ወኪልና ካብ ሓራ መሬት ትግራይ ከም ዝስዕብ ቀርበና እዩ كم مجابت إسران ثلاثة تستشهد 13 عام تمر جميرو أو وردا وجرات كاوتات بحر تبع جرب أجو عبد أيه جبنا سراو تجري بتخطط البزاق كيدو رمت كعتن دواين كم خونيك سوول لي عريضو زنارة أسود سراويت أبي أحمد كبيد من قعب مفتارو لتنكسل سراويتات نمفر راسي مرحا خمزلوا أبقى زلو مرد أساسات أملا خيتو جبنا سراويت تجري مقابر الأسنبر ما عندر الأيفون تكون نيلو محرنة تجري يسايدو زلو قالتي بد معلتو قبل الأسو زخرع ججنة الناس السماء الأسو زدمسس زلو خينو مقابل 13 عام تمرات أو وردا وجرات كابي جرب أجو وتدراسنا صارن عينن كاب عبد أيش نمخوني يحالفا بالعلزنا راح مجتمعين بهندلت بإيد بومبا بزخوفة برك أو مكعتي لأن 7 وتدرات انتموتو 110 دما وسيلوم يوم أبزها ندبتاون بركاون نايدبيا متكعتي بشكاز أنا 4 باترول حدثينو تراك مكينان قالوا بركت زولو قللتن ما أخلوت نصوار زتقاطلو خينوم تي جغانو سراويت تجراي على الألاتي بإيد بومبا زتخفته ناي حدا ساعات اوبريشن اسم الألات السوارة جغننة سراويت تجراي زمسكرة تجوار كوينو حالف الله جغنا سراويت تجراي كان مجابيت 13 عام تمرت جميرو أو الدوجرات كابيتات بحر توا عبد أيش قرب أجو قبل العصوات والتدرس يكايدو بزقنية تقطعت المكعبي لحدش حدا ميتن وتدرس فاشتا وحيل نتموتو كابي حدش شدش ميتن وتدرس ما قصيلهم يوم نسعبو كاب جغانو سراويت تجراي زتقفت لهم حندبتاون بركاون دكعتي مصوار زقبدهم كم مخونيك ساول دي عريدهم أبلع زناورو كفل سراويتات عصوب سراويت كان بيد من قاع خمز تفترن أفتن كفل سراويتات مستررات كم زقات أمان تفليت الله ومحانون الزجنبار تفليفهم زناورو وتدرس عصوب سراويت بروتهم نادوريو كابنبرتي سيبيلان كدان أجديدهم وسيدهم ناتخدنو يهادمو خمزلو مسخاخر عيني الرجاجيتهم عبد أصوات سراويت زتفترن أي تجارن منفسن سعرات زتقطع فاششت مرشنة أبي أحمد كم تلمود أبلعلي دجن هزنا بتقطعتلي هليكوبترات ميجاتن كمون كبت طوار نادبدبه كبساوسون كسوكونن يفتن الله تجراي سعر سيكو كحرم مريت تجراي وتعدرات فاشيست أبي أحمدن حيلتات تمكحتي أمحران أبي تجراي زسكحك عقفعتات يفتصمو كمزلو تجاليتهم أبي تجراي بعد وسرايت والكملاخ إساس أفوركي زتفلالي قفعتات كم زفتسم زحبره دير ستاندارد زتبهالي غازيتا أوستريام وتعدرات فاشيست أبي أحمدن تسفحفعتي حيلتات تمكحتي أمحرانون زسكحك عقفعتات كم زفتسمو أفليت اللهم حيلتات تمكحتي أمحرا أب معراب تجراي مبراس عليت كم زفتسمون ببزوح شحز أوتصار تجراوي نقيلهم كاب تكلل بموتا كاب أمحرا سب أمتيوم كم زسفرلون أخلي انداماتهم كم زسارعون زرعتي كم زبارعون اتغازيتا صبصي بلام وتعدرات فاشيست أبي أحمد دما منم نزيت عطو سلاموين سبات كم زقتلو دير ستاندارد أملاخيتهم كم أبنت دما أب محبر ديغو بوتعدرات أبي ترشنهم رئيسو من أب جدل نايز تدربي مناسي قفعو أطلت أقال حلوم بتوساغي اتغازيتا بزوم حيلتات مالي يازيبلو صوتهم متقعتي بزعبا زبصحن دقنسيو تግራይ ون صحيفلهم بزي كازي اتغازيتا سراويت تግራይ أب لعل صلااتو عوتن زسدممن زبلهم وتعدراو عوتات يمزغب كمزلو حبيرهم قفعو تغبارات اتوم وررتي مناسي تግራይ ناب ميدا نخو حز كم زغبرون وسيخو غليصلهم
ሓይልታት ትምክሕቲ ኣብ ልዕሊ ህዝቢ ትግራይ ክፍጽምዎ ጸንሑ ግፍዕታት ብዝኸፍአ መንገዲ ቀጺሉሎም ኣብ መቐለ ዝርከብ ወኪልና ኣብ ዝቕነ ዝተፈጸሙ ግፍዕታት ዝጥምት ዝርዝር ሓበሬታ ከም ዝስዕብ ክቐርበልና እዩ ወራር ሰራዊት ፋሽስት አብይ አሕመድ ባዕዳ ወራሩን ከመላኽ ሰራዊት ኢሳያስን ተሳታፊ ሓይልታት ትምክሕቲ ኣምሓራን ሕዚ እውን ኣብ ዝተፈላለየ ከባቢታት ትግራይ ቀይጣናዊ ስርሖም ደሪስዎም ኣብ ልዕሊ ህዝቢ ትግራይ ዘውርድዎ ዘለዉ ናይ ዘረ ምጽዋት ዕንጨፍታትን ወራርን ጉሕየትን ንብረት ሕዚ እውን ዝተዋረደ መልክዑ ኣጠናክሮም ቀፂሎም ዘሎ በዚ መሰረት ኣብ ሰሙን እዚ ኣብ ብርክት ዝበሉ ከባቢታት ኣብ ዞባ ደቡብ ምብራቅ ኣብ ወረዳታት ሳምበ ሰሓርቲ ሕንቃሎ ኣብ ዞባ ምብራቅ ኣብ ወረዳታት ኣፅቢ ደራ ክልተ ውላዕሎ ሓይቅ መፅሓንን ከባቢን ኣብ ሓውዜንን ከባቢን ኣብ ማእከላይ ሰሜንን ሰሜን ምዕራብ ትግራይ ዘስተሓክሮ ግጭታት እናፈፀሙ ይርከቡ በዚ መሰረት ካብ ብቁሮ ማዕረግ ክሳብ ሰለፍናኻ ኣብ ሓድሽ ዓዲ ማይ ዓዲ ትሻ ዋራ ሓምበራ ኣብ እንዳተዋፍ ኣብ ዝተባሃለ ማይ ፀሎት ዝነበሩ ሓፀርቲ ስራሕ ሓዊሱ ናይ ሰለስተን ስልጣን ዜጋታት ዘስካሕክሕ መንገዲ ዘረ ምጽዋት ፀጥታ ተካይደለ ብፍላይ ኣብ እንዳተዋፍ ኣብ ዝተባሃለ ቤተክርስትያን ኣብ ማይ ፀሎት ዝነበሩ ሓፀርቲ ሰበን ሙሉእ ብሙሉእ ደገፍ ኣይቃትለሙን ማለት ሽዱሽተ ድማ በላይ ናብ ሓብዜን ባንፈት ነበረት ኣብ ዝኣትወሉ ኣብ ለመማን ማይ ሓዱን ከቢድ ብረት ብርክት ዝበለ ገዛ ዘካፈለን ዝኣነወ እንትኸውን ንቀሽነብሪዎ ረዳ ደረዝጌራ ማረ ተክላይ ጀራሰን ካልኦትን ሓውንቱ ናይ ሓደ ቤተሰብ ኣባላት ዝርከቡ ልዕሊ 30 ልኡካን ሰለማውያን መናእሰይ ኣቦታትን ኣዴታትን ብሰፈይ ቀሲሎም ብፍላይ ወራር ሰራዊት ሻዕብያ ኣብ ከተማ ሓውዜን ከባቢያን ምስ ኣተወ ብርክት ዝበላ ደቂ ኣንስትዮ ይዕምት ከም ዘሎ ተሓበረ እንትኸውን ዝገርም ግን ሓንቲ ሰበይቲ ክዕምፅኦም ዝበሉ ስራሕ ዝባነ ሃዲማ ከም ዘመጠት ምፍላጥ ተኻይሉ ኣሎ ተወሳኺ ኣብ ቀበሌ 03 ብከቢድ ብረት ናይ ምጽዋት ነበርቲ ገዛውቲ ብምህድዳው ሓደ ወዲ 13 ዓመት ህፃን ህይወቱ እንትሓልፍ ኣብ ካልኦት ድማ ማዕተይ ትበፅሒ ኣብ ቀበሌ 04 ዕላቃሞ ኣብ ዝበሃል ከባቢ ድማ ዕለት 27 6 ህፃን መናእሰይ ዘስካሕ ኩነታት ከም ዝተረሸኑ ምንጭታትና ካብ ሰባ ሓቢሮም ኣብ ከተማ ስንቃጣ ከባቢን ድማ ኣብ ከተማ ስንቃጣ 7 መናእሰይ ኣብ ገጠር ተሰንዳ ሓደ ቀሺ ሓዊስ 5 ሰባት ኣብ ዓዲቷ ከባቢ ማይ መዘታ ዳጆርጊስ 5 መናእሰይ ወሓፈሻ ልዕሊ 17 ህፃን ብግፍዒ ተቐቲሎምን ብርክት ዝበሉ ናይ ገባራት ሓሰራትን ገዛውትን ተቓቲሎም እዮም ዕለት 28 ድማ ኣብ ከገጋ ዝነበረ ወራር ኣራዊት ሰራዊት ኢሳያስ ኣብቲ ከባቢ ዝነበሩ መናእሰይ ብሓይሊ ኣኪቡ ከባቢ ሰለስተን ዝኾነ ናይ ገባራት ኣርግባውን ተጣይኑ ናይ ህዝቢ ሃብቲ ዝኾነ ንብረት ልዕሊ 300 ኩንታል እኽሊ ተሳኸፍቲ 200 ጣልያ በጊዕ ሆሪሩን ተሰማትን ብማዕድ ነዲሉ ኣባል ዓሳውቲ እዩ እቶም ዝወሰዱ መናእሰይ ድማ ክሳብ ህዝቢ ዝኣትውሉ ካልዋቶም ክፍለጥ ኣይከኣለን ዕለት 29 ድማ ሰራዊት ሰራዊት ኢሳያስ ኣብ ወረዳ ወጀራት ከተማ ባዓልተባ ኣብ እንዳስዋን ዳቡና ምሰርሓ ዝነበሩ 5 ደቂ ኣንስትዮ ምክንያት ብዘይ ተፈለጠ ዘስካሕክሕ መንፅሑ ቀቲልዎን ብዕለት ሓደ ድማ ወራር ሰራዊት ሰራዊት ኣቢሪ ኢሳያስን ብሓባር ኣብ ጣብያ ነጋሽ ወሸት ሓሴን ኣደዕሾክ ፃዕዳ ናዕለ ግማድ ናብርሃ ዝባን ካልኦትን ሰለማውያን ሰባት ብምቕታል ከይቅበሩ ዝገበረ ትኸውን ንብርክት ዝበሉ መናእሰይ ድማ ናብ ከባቢ ዓራትን ሎልጎለን ዓሲሎም ብምውታት ስራሕ ዝባኖም ብምውጣእ ሰብኣዊ ተግባራት ይፍፅምሎም ከም ዘለዉ ምፅታፍና ካብ ከተማ ሓቢሮም ኣብ ከተማ ኣክሱም ድማ 3 ናይ ሲቪል ክዳን ዝተኸደኑ መከላኸያ ተኺሮም 3 ኣብ ሰዓትን ናብ ገዝኦም ይኸዱ ዝነበሩ መናእሰይ ነታይ ገዛኹም ዘይተኣቱ ብዝብል እንትለኽዎም እቶም መናእሰይ ድማ ኣብ ሰዓትና ኢና ንኣቱ ዘለና እንትብልዎም ንምንታይ መልሲ ኩምራ ብዝብል ደጋፊኦም ዝፈተኑ ትኸውን እቶም መናእሰይ ድማ ዘይበደልና ይትውቅና ኢሎም ዝከራኸሩ ከም ስመኛታት ወረርቲ ከልክለው ኢሎም ብረት ብምምጣእ ኢት ብምዝራብ ኣፀደስተ ማለት ኣብ ፅርግያ ሻይ እናስዕት ናብ ራእሲ መርሕ ጓል ኣንስተይቲ ተኸተልዋ እንትኾኑ ካልኦት ድማ ራባ ፍጣህዜን ዝተባለት ነባሪት ከተማ ኣክሱም ለእስቲ ሓደ እግራ ማሴት በፅሕዋ እዩ ካብቶም መናእሰይ ድማ ነቲ ሓደ ዘስካሕክሕ መንገዲ ታስጭፎም ሞሂቶሎም ክሓድግዎ ክኢሎም እዮም ብሓፈሻ ኣብ መላእ ትግራይ ሰላም ሕዚ እውን ህዝቢ ምግዛእ ምቅፃል መሳርሒ ሕርሻ ሓረሳይን ከይሰርሑ ሓዊሱ ብርክት ዝበሉ ንብረት ገዛን ፀሪትን እንስሳትን እናዘርፈን ይወስድን ይሓርድን ከም ዘሎ ካብቲ ከባቢ ዝበፅሐና ሓበሬታ የመና በዚ መሰረት እቶም ፋሽስታውያን ወረርቲ ውሽጢ በዓልን የጣባዊ ሒዝነቶም ፈጢሮም ኣብ ልዕሊ ህዝብና ካብ መሰረት ክሳብ ምብዓል ዓበይቲ ንብረታት
أنا بربط حوته أتعود له زرنا إنفراد من تساقي رجعت عم بالكزور مناطق تقرأ لي خواصات الحرام التجاري يفكر بلون عندنا حساب ممكن أثر التجاري يطلع دماء حنا نزور كالزوجين الحرام الكوت وزنا كجرنا مناطق حذرهم لا الشعر وكل سنة تجاري حق تمام غلا ኣብ ትግራይ ንዝተጸገመ ህዝቢ እኹል ሰብኣዊ ሓገዝ ከም ዘይቀርብ ዘሎ ሓደ መጽናዕቲ ዕላው ገይሩሎም ሁማኒታሪያን አውትካምስ ዝተባሃለ ዓለም ለኸ ትካል ኣብ ትግራይ ምስ ዝርከቡ 614 ሰባት ቃለ መሕተት ብምክያድ ዝገበሮ መጽናዕቲ ከም ዘረድኦም ኣብ ትግራይ ህጹጽ ሓገዝ ካብ ዘድልዮም 5 ሰባት እቶም 4 ዋላ ሓደ ረድኤት ኣይተቐበሉን እዚ ካብ መወዳእታ ለካቲት ክሳብ ፈላማይ ሶምን ወርሒ መጋቢት ዝተኻየደ ዳሳስ ገለ ሓለፍቲ ገበርቲ ሰናይ ትካላት ረድኤት ናብቶም ኣብ ጸገም ዝርከቡ ወገናት ብዛዕባ ምብጽሑ ርግጸኛታት ከም ዘይኾኑ ምዝራቦም ኣመልኪቱሎም ኣብ ትግራይ ካብ ዝንቀሳቀሱ ገበርቲ ሰናይ ትካላት ማሕበር ረድኤት ትግራይን ዓለም ለኸ ማሕበር ቀይሕ መስቀልን ዝሐሸ ንጥፈታት ከም ዘርአዩ እቲ መጽናዕቲ ኣመላኺቱሎም ኣብ ትግራይ ሓገዝ ዘድልዮ ሰብ ምስቲ ኣብ ኣፍጋኒስታን ማእኸላይ ኣፍሪካን ናይጀርያን ዝርከብ ተነጻጻሪ ሓገዝ እንትርአም ዝለዓለ በዝሒ ከም ዘለዎ ግን ድማ ምስተን ተጠቐሳ ሃገራት እንትወዳደር ኣብ ትግራይ ረድኤት ይረክብ ዘሎ ወገን ኣዝዩ ውሕድ ከም ዝኾነን ሁማኒታሪያን አውትካምስ ኣፍሊጡሎም ውድብ ሕብራት መንግስታት ዓለም ለኸ ትካላት ሃገራትን ኣብ ትግራይ ኣዝዩ ዘተሓሳስብ ሰብኣዊ ቁልውላው ከም ዘሎን እኹል ሓገዝ ድማ ምክፍፋል ከም ዘይተኽኣለን እንትሕብሩ ረድኤት ንዘይ ምክፍፋል ድማ መንግስቲ ፋሽስት ኣብይ ኣሕመድ ዘንበሮ ማዕቀብ ምንቅስቃስ እቲ ኣውራ ዕንቅፋት ከም ዝኾነ እቲ መጽናዕቲ ሓቢሩሎም ህዝቢ ትግራይ ኣብቶም ዝሓለፉ 30 ዓመታት ብዘካየዶ ሰፊሕ ስራሕቲ ውሕስነት ምግቢ ኣረጋጊጹ ከም ዝነበረ ዝገለጸት ዜና ሕዝግና ፋሽስት ኣብይ ምስ ተስፋሕፋት ሓይልታት ትምክሕቲ ኣምሓራን بعداو سراويت ولق ملاخي إساس أفورقن بمخان نهافت حزب تግራይ بمعناون بمزماتن نات حزبي نحسم دخنتن طميتن كم زقالعو وسيخو حبيرلهم بعداو سراويت ولق ملاخي إساس أفورقي أب كتما أكسوم زفصمو ጨፍጫፍ حزب تግራይ ንምስኳን ዝዓለመ ከም ዝኾነ እዚ ድማ ብገበን ኩናት ከም ዝሐተትን ተገሊጹሎም PBS ዝተባሃለ ትካል ቴሌቪዥን ኣሜሪካ ዘዋደዶ ጸብጻብ ከም ዝስዕብ ዳሲስና ያለና بعداو سراويت ولق ملاخي إساس أفورقي 19 حدار كل تشحن 13 عامة مرت أب قدناتات كتما أقسومن جزا ناخدن بعمايت زقصرو سلاماويان السبات كم زجفجفة تلفزيون PBS يحبر قدات زجفجف أب زتفلاليا أبيات كريستيان بفلاي دمام أب بيت كريستيان 4 انسسا كم زتقبرو زحبر غازيت إنيا PBS قد علامة زجفجف أبت حزبي رعدين مفتار كم زخونم نبعال مزي أمنستي انترناشنال بموكاس عمل كيتلوم Massacre was a deliberate intent to attempt እዚ ጨፍጫፍ ነቲ ህዝቢ ንምርዓድን ንምስኳንን ተሓሲቡ ተፈጺሙ ወታደራት ኤርትራን ኢትዮጵያን ቅድም እዚ ጨፍጫፍ ንከተማ አክሱም ኮነይሎም በአልማሚት ደብዲቦም እዮም እዚ ድማ በገበናቱ ኩናት ዝሕትት እዩ offensive on Aksum could represent war crimes ዝበሉ ጃምፓቲ ጋላፖም ነቲ ኣብ ኣክሱም ዝተፈጸመ ጨፍጫፍ ዝምልከት ጸብጻብ ኣምነስቲ ኢንተርናሽናል ዘዳለው በዓል ሙያ እዮም ምስ ጃምፓቲ ብምዃን ነቲ ጸብጻብ ዘዋድዱ ኣይተፍስሓ ተኽለም ጨፍጫፍ ኣክሱም ከምቲ ካብ ባሕሪ ብማንካ ዝበሃል ነቶም ኣብ መላእ ትግራይ ዝተፈጸሙ ግፍዕታት ሓደ ኣብነት ጥራሕ እዩ ኢሎም What we have published is just tip of the iceberg أمنستي إنترناشنال بزعبة أخصم زدالو ጸብጻብ مستقالحون أب تግራይ ግፍዕታቲ ፍጸመሎም أب محبر ديغون كاب مقለ ወፃእ ከባቢ እንዳተካ ተስፋይን ተመሳሳሊ ግፍዕታት ተፈጺሞም እዮም ዝበለ ጋዜጠኛ PBS ፋሽስቲ አብይ አሕመድ ኣብ ትግራይ ምጽናት ዓለይቲ ፍጽም ከም ዘሎ ንሓደ ነበር በዓል ስልጣን እቲ ፋሽስቲ መንግስቲ ብምውካስ አረዲኦም أب أمريكا مختل أمباسادر اتسرعات زنبرون أب قربا أوان نتي منغستي رح حمزوطون أيتا برهانة كيدان مريم فاشستي أبي حزبي إنا قتلكم زلو يزاربو The war is targeting the young and general. እዚ ኩናት ኣብ ልዕሊ መናእሰይን እቲ ዝተረፈ ሓፋሽ ህዝብን ዘነጻጸረ እዩ ኣብይ ኣብ ስልጣን ንምጽናሕ ኢሉ እዩ ነዚ ኩናት የካይዶ ዘሎም ንሱ ንጉስ ንምዃን ዝደሊ መንግስት ፋሽስት ኣብይ ብብልሽውና ዝጠልቀ እዩ They are highly corrupted. لعلوت مراحتي منغستي أمريكا أب تግራይ ሰፊሕ ዝኾነ ቀትለታት
ጾታዊ መጥቃዕቲ ከም መሳርሒ ኩናት ምጥቃምን በአስገዳድ ምፍንቃልን መሰረተ ልምዓት ምዕናውን ከም ዝተፈጸመ አዳጊጎም ይፈልጡ እዮም ኢሉሎ ጋዜጠኛ PBS አብ መወዳታም አብ ክልል አምሓራ ኣብቲ ዝሓለፈ ወርሒ ብዝተወልዐ ጎንፂ ልዕሊ 300 ሰባት ከም ዝተቀተሉ ተሓቢሩሎም መንግስቲ ፋሽስት አብይ አሕመድ አብ ትግራይ ምጽናት ዓሌት አብ ዝፍጽመሉ ዘሎ ኣብ ዝሕዚ እዋን አብ ክልል አምሓራ ፍሉይ ዞባ ኦሮሚያን አብ ሓደ ወረዳታት ሰሜን ሸዋን ኣብቲ ዝሓለፈ ወርሒ ካብ 10 መጋቢት ጀሚሩ ንመዓልትታት ብዝቐጸለ ደማዊ ጎንፂ 300 ሰባት ከም ዝሞቱን 369 ድማ ከም ዝቆሰሉን ተገሊጹሎም ብዘይካዚ ልዕሊ 1500 ገዛውቲ ድማ ከም ዝተባርዑ ጋዜጣ ዴይሊ ሜይል ሓቢሩ ቀንዲ ግዳያት እዚ ጎንፂ ሰላማውያን ነበርቲ ብሄረ ኦሮሞ ከም ዝኾኑን ብፍሉይ ሓይሊ አምሓራ ከም ዝተጠቕዑን አዲስ ስታንዳርድ ጸብጺብሎም ገለ ነበርቲ እቲ ከባቢ ኦሮሞ ብምዃንና ጥራሕ ብዕጥቋት አምሓራ ተደጋጋሚ መጥቃዕቲ ይበጽሕና ኣሎ ከም ዝበሉ እቲ ዜና ወሲኹ ሓቢሩሎም እምባርከስ እዚ ኸበርኩም ተመልከትና ካብ DW ኢንተርናሽናል ነዝዕለት ዝበልናዮም ዜናታት እውን ኣብዚ ዛዚምና ኣለና ስለምክትታልኩም ኣመስጊና ክንፍለይኩም ትግራይ ትስዕር ሰላም